ሰላም ሰላም ክቡራት ተኸታተልቲ፣ ሎሚ ብጣዕሚ ፍሉይ መሳጥን ዝኾነ ናይ ፊልሚ ዛንታ ሒዘልኩም መጺአ ኣለኹ። ታሪክ ካልኣይ ውግእ ዓለም ብዙሕ ጀጋኑ ኣፍርዩ እዩ። ናይ ሎሚ ጀግናና ግና ካብ ኩሎም ዝፍለ ወዲ 6 ዓመት ቆልዓ ጥራይ እዩ። እዛ ፊልሚ ጅግንነትን ጽንዓትን ተስፋን እትምህር ፍልይቲ ዛንታ እያ። ላይክ፣ ሼር ከምኡ ሳብስክራይብ ብምግባር ንጀምር። እዚ ኣብ ካልኣይ ውግእ ዓለም ዝተዋግአን ሓደ ካብቶም ናይ ሶቭየት ሰራዊት ዝነኣሱ ጀጋኑ ክኸውን ዝበቕዐን ናይ ወዲ 6 ዓመት ቆልዓ ሓቀኛ ዛንታ እዩ። ኣብ መጀመርታ ናይዛ ዛንታና ኣብ ሩስያ ንትርከብ ሓንቲ ሕጉስቲ ስድራ ቤት ኣብ ጥቓ ሓደ ሩባ ሰላማዊ መዓልቲ ተሕልፍ ነበረት። እቲ ንእሽተይ ቆልዓ ሰርገይ ኣብ ላዕሊ ኣብ ሓንቲ ጨንፈር ገረብ ኮፍ ኢሉ ነበረ። ሓዉ ድማ ኣብ ጥቓ ዓሳ ይገፍፍ ነበረ። ኣዲኦም ድማ ኣብቲ ሩባ ክዳውንቲ ትሓጽብ ነበረት። ኩሉ ነገር ህዱእ ይመስል ነበረ፣ ክሳብ እቲ ናይ ጀርመን ተዋጋእቲ ነፈርቲ ሃንደበታዊ ደሃይ ኣብ ሰማይ ዘቃልሓ። ኣደ ሰርገይ ብፍርሒ ተዋሒጣ፣ እዋን ካልኣይ ውግእ ዓለም ስለ ዝነበረ፣ ቀልጢፎም ኣብ ቁጥቋጥ ክሕብኡ ንደቃ ትነግሮም። እቲ ንእሽተይ ወዲ 6 ዓመት ሰርገይ ግና ፍሽኽ ኢሉ ኣነ ኣይፈርሕን እየ ይብል። ወንጨፍ ኣልዒሉ ናብቲ ነፋሪት እምኒ ይድርቢ እሞ፣ ልክዕ ሽዑ ድማ እታ ነፋሪት ተፈንጂራ ትወድቕ። ሰርገይ ንድሕሪት ግልጽ ምስ በለ ግና ኣዲኡን ሓዉን የለውን። ብፍርሒ ነቒጹ ድማ ይተርፍ። ኣብታ ትቕጽል ሰዓት ይበራበር እሞ፣ እቲ ኩሉ ሕልሚ ጥራይ እዩ ነይሩ። ሽዑ ማዕጾ ይንኳሕኳሕ እሞ፣ ምናልባት ኣዲኡ ተመሊሳ ትኸውን ኢሉ ይሓስብ። ማዕጾ ክኸፍት ይጎዪ። ኮይኑ ግን ኣብኡ ደው ኢላ ብፍርሒ እትርዕድ ነበረት ጓል ጎረቤቶም እያ። ሰርገይ ብህይወት ብምህላዉ ንኣምላኽ ተመስግን። ድሕሪኡ ብንብዓት ዝተመልአ ኣዒንታ ኣዴኻን ሓውካን የለውን ኢላ ብሕሹኽታ ትነግሮ። ነዚ ንእሽተይ ቆልዓ ኣይተረድኦን። ኣዲኡ ክሳዕ ትምለስ ኣብ ገዛ ክጸንሕ ከም ዝደሊ ብትሪ ይዛረብ። እታ ሰበይቲ ግና እናበኸየት ጀርመናውያን ኣጥቂዖም ኣለዉ፣ ክትሃድም ኣለካ ትብሎ። ክዳውንቱ ክትእክበሉ ትጅምር። ኮይኑ ግና ንሳ ክትወጽእ ከላ ወተሃደራት ጀርመን ናብቲ ቀረባ ቦታ ይበጽሑ። ንሰርገይ ብመስኮት ሰሊኹ ክሃድም ትነግሮ። ንሱ እናጎየ ከሎ ድማ ንሳ ብጥይት ተወቒዓ ኣብኡ ትወድቕ። ሰርገይ ልቡ ተሰይሩ ገዛውቶም ኣብ ድሕሪኡ ክነድድ እናረኣየ ብጫካ ኣቢሉ ጉዕዞኡ ይቕጽል። ደጋጊሙ ነዲኡ ይጽውዕ፣ ኮይኑ ግና ዝምልሰሉ ኣይነበረን። በታ ለይቲ እቲኣ ኣብቲ ቆራሪ ጫካ በይኑ ይድቅስ። ንጽባሒቱ ንግሆ ኣብቲ ሩባ ማይ እናሰተየ ከሎ ድምጺ ወተሃደራት ይሰምዕ። ኣብ ድሕሪ ቁጥቋጥ ይሕባእ እሞ ወተሃደራት ጀርመን መግቢ ክበልዑ ኮፍ ኢሎም ነበሩ። ሃንደበት ሓደ ተመን ናብ ጥቓ ሰርገይ ሰተት እንዳበለ ይመጽእ። ሰርገይ ኣዝዩ ይፈርሕ እሞ ኮይኑ ግና ዝኾነ ድምጺ ኣየስምዐን። ምኽንያቱ እቶም ጀርመናውያን እንተሰሚዖም ንዕኡ እውን ክቐትልዎ እዮም። ድሕሪ ቁሩብ እዋን እቶም ወተሃደራት ይኸዱ። ሰርገይ ጠምዩን ደኺሙን ስለ ዝነበረ ዝተረፈ ምግቢ እንተረኸበ ብዝብል ተስፋ ለመም እንዳበለ ይወጽእ። ኮይኑ ግን ዝኾነ ይኹን ምግቢ ኣይረኸበን። በታ ሓንቲ ዝተቐደት ጫምኡ እናሓንከሰ ደኺሙን ፈሪሑን ብጫካ ኣቢሉ ጉዕዞኡ ይቕጽል። ኣብ መንገዱ ገለ ዘገዳም ፍረታት የስተብህል እሞ ቀልጢፉ ይበልዖም። ኣብቲ ሽዑ ግዜ ሃንደበት ሓደ ፍንጀራ የጋጥም። ሰርገይ በቲ ሓደጋ ምኽንያት ይወድቕ እሞ ይኹን እምበር ተስፋ ክቖርጽ ኣይከኣለን። ብበይኑ ምስቶም ጀርመናውያን ዝዋጋእ ይመስል ነበረ። ሓንቲ በትሪ ሒዙ ንምክልኻል ድሉው ይኸውን እሞ ኣብኡ ግና ዝኾነ ሰብ ኣይነበረን። ብሓቂ ክረአ ከሎ ሰርገይ ሕጂ ኣዝዩ ደኺሙን ቆሲሉን ከምኡ እውን ኣብ ኣፍ ሞት በጺሑ ነበረ። ልክዕ ሽዑ ክልተ ናይ ሶቭየት ወተሃደራት ይረኽብዎም። ኣልዒሎም ድማ ናብ መዓስከሮም ይወስድዎም እሞ ኣብ ውሽጢ ኮማንደር ኩዝኔት ብዛዕባ ኣብ ቀረባ ዝነበረ ናይ ጀርመን ስካውት ሓይልታት ንሰቡ መምርሒ ይህብ ነበረ። ሽዑ ሓደ ወተሃደር እናጎየየ ኣትዩ ኮማንደር ኣብ ጫካ ሓደ ቆልዓ ረኺብና ይብሎም። እቲ ኮማንደር ይግረም እሞ ንሰርገይ ኮፍ ኣቢሉ ብለውሃት ኣይትፍራሕ ወደይ፣ ሕጂ ኣብ ውሑስ ቦታ ኢኻ ዘለኻ ይብሎም። ቀጺሉ መን እዩ ስምካ፣ ካበይ ኢኻ መጺእካ ኢሉ ይሓቶ እሞ ሰርገይ ብህዱእ ድምጺ ካብ ሺሸንኪ እየ መጺአ ኢሉ ይምልሰሉ። ሓደ ወተሃደር ድማ ስድራኻ ኣበይ ኣለዉ ክብል ይሓቶ እሞ ኣዒንቲ ሰርገይ ብንብዓት ይመልኣ። ኣደይን ሓወይን የለውን ይብል እሞ እቲ ኮማንደር ኢዱ ኣብ ርእሲ እቲ ቆልዓ ብምግባር ንስኻ ተባዕ ነፍሲ ኢኻ፣ ተባዓት ሰባት ድማ ኣይበኽዩን እዮም ይብሎም። ድሕሪኡ ንሰርገይ ዝበልዖ ምግቢ ይህቦም። ኣብ ደገ እቶም ካልኦት ወተሃደራት ዓብዪ ውግእ ክጅመር ምዃኑ ስለ ዝፈለጡ ናብ ስድራ ቤቶም ደብዳቤታት ይጽሕፉ ነበሩ። ልክዕ ሽዑ ናይ መጠንቀቕታ ድምጺ ወይ ድማ ሳይረን ይስማዕ። ጀርመናውያን መጥቃዕቲ ፈንዮም ነበሩ። ኣብዚ እዩ እቲ ሓቀኛ ኲናት ኣብ መንጎ ሰራዊት ሶቭየትን ጀርመናውያንን ዝጅምር። ሰርገይ ብኸቢድ ቆሲሉ ስለ ዝነበረ ምስቶም ካልኦት ዝቖሰሉ ወተሃደራት ኣብቲ መዓስከር ሕክምና ይግበረሉ ነበረ። ሓንቲ ሕያወይቲ ነርስ ፍሽኽ ኢላቶ ማህሰይትኻ ብግቡእ ክጸርጎ እንተ ደኣ ፈቒድካለይ ፋንድሻ ክህበካ እየ ትብሎ። ሰርገይ ገጹ ቋጸጸ እሞ ፋንድሻ ኣይፈቱን እየ፣ ኣነ ናይ ወተሃደራት ታንክታት እየ ዝፈቱ ኢሉ ይምልሰላ። እታ ነርስ ብህድኣት ሰሓቐት እሞ ሕራይ ዝደለኻዮ ክንዲ ዝኣክል ታንክታት ክህበካ እየ፣ ፈለማ ግና ክትሓዊ ኣለካ ትብሎ። ንጽባሒቱ ኮማንደር ኩዝኔት ክበጽሖ ይመጽእ እሞ ሰርገይ ንላዕሊ ቁሊሕ ኢሉ ብሓበን ክዓቢ ከለኹ ኣነ እውን ወተሃደር እየ ክኸውን ይብሎም። እቲ ኮማንደር ፍሽኽ ይብል እሞ ድሮ ናይ ሓንቲ ተባዕ ጅግና ልቢ ኣለካ ይብሎም። ብፍቕሪ ኣዒንቲ ሰርገይ ይበርህ። መዳልያን ሽጉጥን እውን ኣለካ ድዩ ኢሉ ይሓትት እሞ እቲ ኮማንደር ርእሱ ብምንቕናቕ ንኽልቲኡ የርእዮም። እዚ ሽጉጥ ብጀነራል ባዕሉ ዝተዋህበኒ እዩ ይብሎ። ብትብዓት ስለ ዝተዋጋእኩን ሃገርና ክትዕወትን ስለ ዝሓገዝኩን እየ ተሸሊመ ይብሎ። ሰርገይ ብህንጡይነት ተመሊኡ ነፋሪት እውን ኣለትካ ድዩ ኢሉ ይሓቶ። እቲ ኮማንደር ፍሽኽ እናበለ ኣይፋልን እዚኣስ የብለይን ይብሎ። ስለዚ ሰርገይ ኢድ እቲ ኮማንደር ብምሓዝ ብኣጻብዕቱ ገይሩ ንእሽተይ ነፋሪት ኣብ ኢዱ ይስእለሉ። ኣብ ደገ እታ ነርስ ዝኾነት ካትያ ምስቲ ኮማንደር ትዘራረብ ነበረት። ብትሑት ድምጺ፣ ሰርጌይ ኣዝዩ በሊሕ ቆልዓ እዩ ትብል። ከምኡ እውን ኣዝዩ ፍቁር። ኣብዚ ናይ ጤለ በጊዕ ጸባ ስለ ዘለና፣ ስለምንታይ ምሳና ዘይንገድፎ? ሕጂ ሓደ እኳ ዝተረፎ ሰብ ዋላ ስድራ ቤት የብሉን ትብሎም። ኣብ ገጽ እቲ ኮማንደር ቆራጽነት ይንበቦ ነበረ። እዚ ቦታ እንኮ ናይ ኲናት ዓውዲ እዩ ይብል። ብህዱእ ድምጺ፣ ኣብዚ ንቆልዓ ዝኸውን ቦታ የለን። ኣብዚ እንተጸኒሑ ህይወቱ ኩሉ ግዜ ኣብ ሓደጋ እዩ ክወድቕ። እዚ ኢሉ ድማ ገዲፍዋ ይኸይድ እሞ ካትያ ልባ ትስበር። ደሓር ኣብታ ምሸት እቲኣ ሰርጌይ ጆራ ምስ ዝበሃል ሓደ ሕያዋይ ወተሃደር ዕላል ሒዙ ነበረ። ጆራ ንእሽተይ ህያብ ኣምጺኡሉ ነበረ። ንሳ እውን ሓንቲ ባይኖኩላር ወይ ድማ ናይ ርሕቀት መመልከቲ መነጸር ሒዙሉ መጺኡ ነበረ። ሰርጌይ ብኡ ንብኡ ብታሕጓስ ይቕበሎ። በታ ለይቲ እቲኣ ካትያ ምስ ካልእ ነርስ ትዘራረብ ነበረት። እቲ ንእሽተይ ቆልዓ ክንደይ ተባዕን ብህይወት ዝተመልአን መሲሉኪ። ክኸይድ ከግድዶ ኣይክእልን እየ። እቲ ኮማንደር ግና ክፋንዎ ይደሊ ኣሎ። ከምኡ እንተኾይኑ ዳግማይ ክርእዮ ኣይክእልን እየ ትብል። ንጽባሒቱ ንግሆ ሓደ ወታደር ናብቲ ኮማንደር ብምቕራብ፣ ጎይታይ፣ ነቲ ዝጽበየና ዘሎ ውግእ ካልእ መትረየስ የድልየና ኣሎ ይብሎም። ብተወሳኺ ድማ ኣብዚ ወተሃደራዊ በጠልዮን ዘሎ ኩሉ ሰብ ንሰርጌይ ኣዝዩ ፈትይዎ ኣሎ። በጃኹም ጎይታይ ኣይትፋንውዎ ይብሎም። እቲ ኮማንደር ግና ኣይፋለይን ብምባል ርእሱ የነቓንቕ። ኣብዚ ኣዝዩ ሓደገኛ እዩ። ኣብ ወረቓቕቲ ድሮ ክታመይ ስለ ዘንበርኩ ናብዚ ክታማት መዕበዪ ትካል ክለኣኽ እዩ ይብሎ። እቲ ወታደር ብጓሂ ይወጽእ። እቲ ኮማንደር እኳ ባዕሉ ርዝነት ናይቲ ውሳንኡ ተሰሚዕዎ ነበረ። ኣብ ውሽጢ ክረአ ከሎ ንሱ እውን ነቲ ቆልዓ ክፋንዎ ኣይደለየን። ንጽባሒቱ ንሰርጌይ ትወስድ መኪና ትመጽእ። እቲ ቆልዓ ነቲ ኮማንደር ምስ ረኣዮ ልክዕ ከም ሓቀኛ ወታደር ቀጥ ኢሉ ደው ብምባል ሰላምታ ይህብ። እቲ ኮማንደር ካብ ዕንጸይቲ ዝተሰርሐት ናይ ቆልዑ መጻወቲት ሽጉጥ የምጽኣሉ። ሰርጌይ ኣዒንቱ ብንብዓት እንዳነበዐ ሓንቢቡ ይሓቕፎ። ክኸይድ ኣይደልን እየ ብምባል ይበኪ እሞ ኣብኡ ክቐትሉኒ እዮም ይብል። በጃኹም ምሳኹም ክጸንሕ ፍቐዱለይ ይብል እሞ ኣዒንቲ እቲ ኮማንደር ድማ ይልስልስ። ብብርኩ ተንበርኪኹ ብለውሃት ሰርጌይ ወደይ ክትከውን ትደሊ ዲኻ ኢሉ ይሓቶ። ሰርጌይ እናበኸየ ከሎ ብፍሽኽታ ርእሱ ይንቕንቕ። እቲ ኮማንደር ነቲ ናይ ዘኽታማት መዕበዪ ወረቀት ቀዲዱ ይድርብዮም። በታ ለይቲ እቲኣ ኩሎም እቲ ወተሃደራት ተኣኪቦም ንሰርጌይ እትኸውን ንእሽተይ ናይ ወተሃደር ክዳን ወይ ድማ ዩኒፎርም ይሰፍዩሉ ነበሩ። ነፍሲ ወከፎም ድማ ብትኽክል ምእንቲ ክሓስብ ዝተፈላለየ ምኽርታት ይህቡ ነበሩ። ደሓር እቲ ኮማንደር ንሰርጌይ ካብ ምድቃሱ የበራብሮ እሞ ሓቀኛ ወተሃደር ፈጺሙ ነዊሕ ኣይድቅስን እዩ። ሓንቲ ከርቢት ነዲዳ ቅድሚ ምውዳኣ ተዳሊኻ ክትጸንሕ ኣለካ ይብሎ። ሰርጌይ ነታ ሓዳስ ዩኒፎርሙ ይኽደን። ናብ ደገ ምስ ወጸ ልቡ ብሓዘን ተመሊኡ ነበረ። ኩሎም እቶም ወተሃደራት ሰላምታ ይህብዎ እሞ ኣብቲ ሽዑ ግዜ ሃንደበት እቲ ሰማይ የጓዘመ። ናይ ጀርመን ነፈርቲ ኣብ ልዕሊኦም ተራእያ። ቦምብታት ድማ ክዘንብ ይጅምራ እሞ ፍንጀራታት ኣብ ከባቢኦም ምስ ተራእየ እቲ መዓስከር ተናወጸ። ብዙሓት ወተሃደራት ይቆስሉ እሞ እቲ ሓቀኛ ናይ ትብዓት መፈተኒ ድማ ጀመረ። ሰርጌይ ንኹሉ ሰብ ብዛዕባ ኮማንደር ኩዝኔትን ካትያንን ክሓትት ጀመረ። ኮይኑ ግን ዝኾነ መልሲ ዝሃቦ ኣይነበረን። ኣብ መወዳእታ ናብ ሓደ ሓኪም ብምኻድ ካትያ ወይ ድማ ኮማንደር ርኢኹም ዶ ወይ ድማ ብህይወት ኣለዉ ዶ ኢሉ ይሓትት። እቲ ሓኪም ጠመቶ። ድምጹ ህዱእ ኮይኑ ግና ከቢድ ነበረ። ኣብ ውግእ መን ብህይወት ኣሎ ወይ ድማ መን ሞይቱ ኢልና ኣይንሓትትን። እንኮ ተልእኾ ናይ ሓደ ወተሃደር ሃገሩ ክትዕወት ምሕጋዝ ጥራይ እዩ። ብለውሃት ኢዱ ኣብ መንኮብ ሰርጌይ የንበረ እሞ ኣብዚ ብዙሓት ዝቖሰሉ ወተሃደራት ኣለዉና። ስለምንታይ ንዓኣቶም ዘይትሕግዝ ይብሎ። ሰርጌይ ዝኾነ ቃል ከየውጽአ ንዝረኸቦ ኩሉ ዝቖሰለ ሰብ ማይ ከስቲ ጀመረ። ሓደ ወተሃደር ሓንቲ ደብዳቤ ሃቦ። ካብ ስድራ ቤት እቲ ወተሃደር እያ ነይራ። ሰርጌይ ከፈታ እሞ ዓው ኢሉ ከንብብ ጀመረ። ኣብ ገዛ ኩሉ ነገር ጽቡቕ ኣሎ። ላሕምና ዳግማይ ጥዕና ረኺባ ኣላ፣ ብዙሕ ጸባ ድማ ትህብ ኣላ። ነዚ ውግእ ክንዕወተሉ ኢና ይብል። ኣብ ገጽ እቲ ወተሃደር ንእሽተይ ፍሽኽታ ይረአ። ኣብ ቀጻሊ ትርኢት ንካትያ ዳግማይ ንርእያ። ንሰርጌይ ብለውሃት ኣብ ዓራቱ ደቂሳ ተጉልብቦ ነበረት። ነዚ ክትገብር ከላ እቲ ኮማንደር ይመጽእ እሞ ብዝጥምታ ዝነበረ መንገዲ ንዓኣ ዓሚቕ ፍቕርን ክንክንን ከም ዘለዎ ክትግምት ትኽእል ነይራ። ካብ ልቡ ዝመንጨወ ገለ ነገር ክብል ደልዩ ነበረ። ኮይኑ ግና ቅድሚ ምዝራቡ ሰርጌይ ተበራቢሩ ፍሽኽ ብምባል ብቐጥታ ናብ ሕቑፊ እቲ ኮማንደር ይጎዪ። ደሓር እቲ ኮማንደር ንሰርጌይ ሒዝዎ ንእግረ መንገዱ ይወጽእ። እናተጓዓዙ ከለዉ እቲ ቆልዓ ነዛ ዩኒፎርመይ ንመን እየ ከመስግኖ ዘለኒ ኢሉ ይሓትት። እቲ ኮማንደር ናብ ድንኳን እቲ ሰፋዪ ክዳን ይወስዶ። ኣብኡ ምስ በጽሑ ግና ብዘይካ ሓሙኽሽቲ ካልእ ዝኾነ ነገር ኣይረኸበን። እቲ ድንኳን ብናይ ጀርመን ኣየር ደብዳብ ዓንዩ ነበረ። ገጽ ሰርጌይ ብጓሂ ይጽምሉ። እቲ ኮማንደር ብህዱእ ድምጺ ኣብ ውግእ ወደይ ንኣናእሽቲ ናይ ምስጋና ግዜ የለን ይብሎ። ንጽባሒቱ እቲ ኮማንደር ምስ ሰቡ ብምዃን ነቲ ዝቕጽል ስጉምቲ ንምውጣን ይእከብ። ሰርጌይ ቀሪቡ ብሓበን ናይ ሎሚ መዓልቲ ተልእኾይ እንታይ እዩ ኢሉ ይሓትት። እቲ ኮማንደር ፍሽኽ ኢሉ ኣብ ቀረባ እዋን ሓንቲ መኪና ንወተሃደራትና ዝኸውን ደብዳቤታት ሒዛ ክትመጽእ እያ። ነቲ ደብዳቤታት ኣኪብካ ንነፍሲ ወከፎም ከተብጽሓሎም ኢኻ ይብሎም። ሰርጌይ ሰለምታ ወተሃደር ሂቡ ነቲ ናይ ፖስታ ቦርሳ ሒዙ ብጉያ ይብገስ። በብሓደ ደብዳቤታት ይዕድል እሞ ኮይኑ ግን ቁሩብ ተንኮለኛ ብምዃኑ ነቲ ደብዳቤታት ቅድሚ ምሃቡ ነቶም ወተሃደራት ከም ዝስሕቑ ይገብሮም። እቶም ወተሃደራት ይስሕቑ እሞ ንውሑድ ሰዓታት ድማ እቲ ኲናት ኣዝዩ ዝሓረቐ ኮይኑ ይስምዖም። ኣብታ ትቕጽል መዓልቲ ሰርገይ በታ ባይኖኩለሩ ገይሩ ነቲ ኣብ ከባቢኡ ዘሎ ጎላጉል ይዕዘብ ነበረ። ሃንደበት ሓደ ነገር የስተብህል እሞ ካብቲ ነዊሕ ሳዕሪ ወጺኡ ዝረአ ዝነበረ ናይ ሓደ ዝተሓብአ ወታደር እግሪ ነበረ። ብኡ ንብኡ ናብቲ መዓስከር ብጉያ ተመሊሱ ነቲ ሓይሊ የጥንቅቖም። ናይ ሶቭየት ወታደራት ቀልጢፎም ብምኻድ ብሓባር ኮይኖም ብሓደ ጉጅለ ኣብ ቀረባ ዝተሓብኡ ናይ ጀርመን ሰለይቲ ይማርኹ። ምሉእ እቲ ቦጦሎኒ ድማ ብትብዓት ሰርገይ ይሕጎስን የብዕልን። ኣብታ ምሸት እቲኣ እቲ ኮማንደር ናብኡ መጺኡ መንግስቲ ኣጽዲቕዎ ኣሎ። ካብ ሎሚ መዓልቲ ጀሚርካ ንስኻ ናተይ ወዲ ኢኻ ይብሎ። ኣዒንቲ ሰርገይ ብሓጎስ ይምላእ። እቲ ኮማንደር ነዚ ብስራት እዚ ምስ ካያ ንምክፋል ናብ ጥቓ ገማግም ሩባ ሒዝዎ ይኸይድ። ካያ ብስቕታ ኮፍ ኢላ ነበረት። ልክዕ ሽዑ ሓደ ወታደር ዕምባባታት ሒዙ ናብኣ ይቐርብ። ድሕሪ እዚ ኲናት ይብል እሞ ብህዱእ ድምጺ፣ ስለ ዝፈትወኪ ካብዚ ዝበልጽ ኣዝዩ ጽቡቕ ዝኾነ ዕምባባታት ከምጽኣልኪ እየ። ካትያ ሓፊራ ገጻ ብቐይሕ ይልወጥ። ንውሑድ እዋን ድማ የዕልሉ። እቲ ኮማንደር ነዚ ኩሉ ካብ ርሑቕ ይዕዘቦ ነበረ። ልቡ ይኸብዶ። ኣዒንቱ ብስቕታ ስቓይ ይገልጽ ነበረ። ምኽንያቱ ንሱ እውን ንካያ ይፈትዋ ስለ ዝነበረ። ሰርገይ ፍሽኽ እናበለ ናብኣ ይጎዪ። በይነይ ኣይመጻእኩን፣ ኮማንደር እውን ኣብዚ ኣሎ ይብል። እቲ ኮማንደር ግና ንሓደ ሰዓት ኣብኡ ደው ኢሉ ጥራይ ይጥምት እሞ ድሕሪኡ ብስቕታ ገዲፍዎም ይኸይድ። ድሕሪ ሒደት መዓልትታት እቲ ኲናት ብምሉእ ዓቕሙ ይምለስ እሞ ሰርገይ ናይ ጠያይቲ ሳጹናት ናብ ግንባር እናተሰከመ ነቶም ወተሃደራት ጠያይቲ ኣብ ብረት ብምምላእ ይሕግዞም ነበረ። ሓንቲ ናይ መወዳእታ ሳጹን ድሕሪ ምምጻእ ናብቲ መዓስከር ገጹ ይምለስ። ኣብዚ እዋን እዚ እቲ ኮማንደር በታ ባይኖኩለሩ ገይሩ ነቲ ዓውደ ውግእ ይዕዘብ ነበረ። ሓደ ወተሃደር እናጎየየ መጺኡ፣ "ጎይታይ፣ ሓደ ሰብ ነቲ ናይ ርክብ ገመድ ቆሪጽዎ ኣሎ፣ ምስ ክፍሊ ቁጽጽር ርክብ ኣቋሪጽና ኣሎ" እናበለ ይጭድር። እቲ ኮማንደር ብኡ ንብኡ፣ "ሕጂ ኪድ እሞ ዕርዮ" ክብል ይእዝዝ። እቲ ወታደር ብጉያ ይብገስ፣ ሰርገይ ድማ ብስቕታ ይስዕቦ። ሃንደበት ናይ ጀርመን ጠያይቲ ከም ዝናብ ይዘንብ። እቲ ወታደር ተጠቒዑ ናብ መሬት ይወድቕ እሞ ሰርገይ ብስንባደ ናብኡ ይጎዪ። "ነዘን ገመዳት ኣበይ እዩ ዘራኽበን?" ኢሉ ይበኪ። እቲ ወታደር እናደኸመ ብዝኸደ ዓቕሚ ጥራይ ንሕድሕደን ንራኸበን፣ እቲ ርክብ ድማ ክምለስ እዩ ኢሉ ብሕሽኽታ ይነግሮ። ሰርገይ ፈጺሙ ከይተወላወለ ጠያይቱ ኣብ ጥቕኡ እናሓለፈ ከሎ ኣብ ቅኑዕ ጎልጎል ብብርኩ ተንበርኪኹ ነተን ገመዳት ንሕድሕደን የራኽበን። ሓዊ ይጭጫሕ እሞ እቲ ርክብ ዳግማይ ይሰርሕ። ናይ ሶቭየት መስመር ዳግማይ ህያው ይኸውን። እዚ ኩሉ ድማ ሳላ ሓደ ተባዕ ንእሽተይ ቆልዓ እዩ ነይሩ። በታ ለይቲ እቲኣ ሰርገይ ኣብ ጥቓ ሓዊ ኣብ ጎኒ ሓደ ወታደር ኮፍ ኢሉ፣ ሰባት ብኸመይ እዮም ዝምርዓዉ ኢሉ ብህንጡይነት ይሓትት። እቲ ወታደር ብለውሃት ፍሽኽ ይብል እሞ ክነግሮ ይጅምር። እምበኣር ፈለማ ክልተ ሰባት ይፋቐሩ፣ ድሕሪኡ ድማ ይምርዓዉ ይብሎ። ኣዒንቲ ሰርገይ ይበርህ እሞ ኣብቲ ንእሽተይ ኣእምሮኡ ድማ ሓደ ሓሳብ ይፈጥር። ንጽባሒቱ ናብ ካትያ ብምጉያይ፣ ኮማንደር ጥዕና ስኢኑ ኣሎ፣ ምሉእ መዓልቲ ዝኾነ ነገር ኣይበልዐን፣ ከምኡ እውን ኣይሰተየን ይብላ። ካትያ ተሻቒላ ብኡ ንብኡ ንብረታ ኣልዒላ ንሰርገይ ብምስዓብ ናብ ድንኳን እቲ ኮማንደር ትኸይድ። ልክዕ ኣብኡ ምስ በጽሑ፣ ሰርገይ ብስቕታ ሾሊኹ ብምውጻእ ንበይኖም ይገድፎም። ካትያ ነቲ ኮማንደር ጠሚታ ብለውሃት፣ "ስለምንታይ ዘይትበልዕ ዘለኻ? ሓሚምካ ዲኻ?" ትብሎ። እቲ ኮማንደር ንእሽተይ ፍሽኽታ ብምርኣይ፣ "መን እዩ ከምኡ ኢሉኪ?" ኢሉ ይሓትት። "ሰርገይ እዩ" ኢላ ብህዱእ ትምልሰሉ እሞ፣ እቲ ኮማንደር ድማ ብቐሊሉ ይስሕቕ። "ኣነ ፈጺሙ ጥዑይ እየ ዘለኹ፣ ዘሻቕል ዝኾነ ነገር የለን" ይብላ። ካትያ ካልእ ዝኾነ ቃል ኣይተዛረበትን። ጥራይ ንድሕሪት ግልጽ ኢላ ትኸይድ። ክትከይድ ከላ፣ እቲ ኮማንደር ምናልባት ጌጋ ነገር ተዛሪቡ ክኸውን ከም ዝኽእል ይርዳእ። ብጓሂ ኣስተንፊሱ ድማ ናብ ደገ ይስዕባ። ኣብዚ እዋን እዚ ሰርገይ ኣብ ሓደ ካብ ዕንጨይቲ ዝተሰርሐ ናይ ትዕዝብቲ ቦታ ደው ኢሉ፣ በታ ባይኖኩለሩ ገይሩ ነቲ ከባቢ ይዕዘብ ነበረ። ሃንደበት ካብ ርሑቕ ሓንቲ ድሙ ይርኢ። ድሕሪ ቁሩብ እዋን ድማ ምጭዋት ኣኽላባት ነዚ ኣየር ይመልኦ። ናብቶም ነቶም ኣኽላባት ዘሰልጥኑ ዝነበሩ ወተሃደራት ብጉያ ወሪዱ ብሃንቀውታ፣ "ኣብ ሓዲኦም ክስቀል ይኽእል ድየ?" ኢሉ ይሓትት። እቶም ወተሃደራት እናሰሓቑ ርእሶም ብምንቕናቕ ይፈቕድሉ። ሰርገይ ኣብኡ ይስቀል እሞ እቶም ኣኽላባት ጉዕዞኦም ክቕጽሉ ከለዉ ድማ እናሰሓቐ ይኸይድ ነበረ። ክሳብ ሃንደበት ነታ ድሙ ርእዮም ክሰጉዋ ዝጅምሩ። ኮይኑ ግን እታ ድሙ ብዝተሓብኡ ነተጉቲ ናብ ዝተመልአ ጎልጎል ገጻ እያ ትጎዪ ነይራ። ሰርገይ ዝኾነ ስጉምቲ ቅድሚ ምውሳዱ፣ ሓደ ወታደር ብሞተር ሳይክል ብጉያ መጺኡ፣ ልክዕ ኣብቲ ግዜ ንኣኽላባት ብምዕጋት ንህይወት ሰርገይ የድሕኖ። ደሓር ነቲ ኮማንደርን ንካትያን ዳግማይ ንርእዮም። እቲ ኮማንደር ኣብ መወዳእታ ኣብ ልቡ ዘሎ ንምዝራብ ትብዓት የጥሪ። "ካትያ" ይብል እሞ ብህዱእ ድምጺ፣ "ንሰርገይ ኣዲኡ ክትኮንዮ ትደልዪ ዲኺ?" ይብላ። ካትያ ፍሽኽ ብምባል እወ ትብሎ። ልክዕ ሽዑ ሓደ ፖስተኛ መጺኡ ንኮማንደር ሓንቲ ደብዳበ ይህቦ። "ጎይታይ፣ እዚኣ ሕጂ ካብ ጠቕላሊ መምርሒ ሰራዊት ዝመጸት እያ" ይብሎ። እቲ ኮማንደር ርእሱ ብምንቕናቕ ኣብ ልዕሊ እቲ ጣውላ ክገድፋ ይነግሮ። ንጽባሒቱ ኩሎም እቶም ወተሃደራት ምስቲ ኮማንደርን ሰርገይንን ኮይኖም ካብቲ ቦታ ክንቀሳቐሱ ይዳለዉ። ካብ ጠቕላሊ መምርሒ ብዝወጸ ትእዛዝ መሰረት መዓስከሮም ናብ ሓድሽ ቦታ ክቕይሩ ነበሮም። ኣብ መንገዶም ምሳሕ ክበልዑ ኣብ ሓንቲ ንእሽተይ ገዛ ደው ይብሉ። ክበልዑ ከለዉ ኣዒንቲ ሰርገይ ናብ ናሕሲ ገጹ ቁሊሕ ይብል። ሓደ ክፋል ናይቲ ናሕሲ ፈሪሱ ነበረ። ብሓንቲ ጨርቂ ጥራይ ድማ ተሸፊኑ ነበረ። ብህንጡይነት ድማ ኣብዚ እንታይ እዩ ተፈጢሩ ኢሉ ይሓትት። ኣብ ውሽጢ እቲ ገዛ ዝነበረ ሓደ ሰብኣይ ክርድኦ ከሎ፣ ሓንቲ ናይ ጀርመን ቦምባ ብናሕሲ ኣቢላ ብምውዳቕ ኣብ ባይታ ተላጊባ። ኮይኑ ግን ፈጺማ ኣይፈንደአትን። ስለዚ ብጨርቂ ሸፊነያ ይብሎ። ገጽ ናይቲ ኮማንደር ብኡ ንብኡ ይልወጥ። ኩልኹም ሕጂ ካብ ገዛ ውጹ ይብል። እቶም ወተሃደራት ብጥንቃቐ ነታ ቦምባ ኣውጺኦም ናብ ውሑስ ቦታ ይወስድዋ። ሰርገይ ኣብ ደገ ኣብታ ናይ ኮማንደር ጂፒ መኪና ኮፍ ኢሉ ብሓንቲ ዝረኸባ ንእሽተይ ሽጉጥ እናተጻወተ ይጽበ ነበረ። ሃንደበት ሓደ ዓው ዝበለ ድምጺ ፍንጀራ ነቲ መሬት የናውጾ። ካብ ርሑቕ ትክን ሓውን ንላዕሊ ይለዓል። እቲ ኮማንደር ባዕሉ ሓዊሱ ብዙሓት ወተሃደራት ይቆስሉ። ኣብቲ ኩነታት እኳ ከሎ ንሰቡ ንቕድሚት ምስጓም ቀጽሉ እናበለ ይጽውዕ። ደሓር እቲ ኮማንደር ምስ ሓደ ጀነራል ክዛረብ ከሎ ንርኢ። ኩሎም ወተሃደራተይ ኣኪበዮም ኣለኹ ብምባል ብቆራጽነት ጸብጻብ ይህብ። ልክዕ ሽዑ ሰርገይ ኣትዩ ብምልኣት ሰላምታ ብምሃብ፣ ኮማንደር ናይ ሎሚ መዓልቲ ተልእኮይ እንታይ እዩ ኢሉ ይሓትት። እቲ ኮማንደር ፍሽኽ ብምባል ሎሚ ዩኒፎርም ወይ ድማ ክዳውንቲ ናይቶም ወተሃደራት ክትፍትሽ ኢኻ ይብሎ። ሰርገይ ዳግማይ ሰላምታ ሂቡ ተልእኮኡ ብዕቱብ ይሕዞ። ንኩሎም እቶም ወተሃደራት ብሓባር ኣኪቡ ዝተቐደደ ጫማ ዘለዎ ዝኾነ ሰብ ንቕድሚት ይውጻእ ኢሉ ይእውጅ። ነፍሲ ወከፎም በብሓደ ብጥንቃቐ ይፍተሹ። ኣብቲ ግዜ እቲ፣ እቲ ካሊእ ወተሃደር ድማ ኣስማት ናይቶም ሓድሽ ክግበረሎም ዘለዎም ሰባት ይጽሕፍ ነበረ። እቲ ዕዮ ምስ ተዛዘመ፣ ሰርገይ ብሓበን ናብቲ ጀነራል ይኸይድ። ጎይታይ፣ ኣስማት ናይቶም ዝተቐደ ጫማ ዘለዎም ኩሎም ወተሃደራት መዝጊበ ኣለኹ ይብል። እቲ ጀነራል ፍሽኽ ይብል እሞ፣ ብጣዕሚ ጽቡቕ ንእሽተይ ወተሃደር፣ ብጣዕሚ ጽቡቕ ጌርካ ይብሎ። ንጽባሒቱ ሰርገይ ኣብ ቅድሚ እቲ ጀነራል ይጽዋዕ። ኣብ ቅድሚ ምሉእ እቲ ቦጦሎኒ፣ እቲ ጀነራል ነቲ ንእሽተይ ቆልዓ ኣብ ውግእ ዘርእዮ ዘደንቕ ትብዓት ንምኽባር ኣብ ኣፍ ልቡ መዳልያ ይትከለሉ። ኣብቲ ተመሳሳሊ ስነ ስርዓት ናይቲ ኮማንደር ቦጦሎኒ ምልክት ትብዓትን መስዋእትን ዝኾነት ባንዴራ ናይቲ ዘብዐኛ ኣሃዱ ተሸለመ። ኮይኑ ግን በታ ለይቲ እቲኣ ኣብቲ እዋን ካልእ ውግእ ሓደ ሓደጋ ኣጋጠሞ። ኣብ ጥቓ እቲ ኮማንደር ሓደ ፍንጀራ ስለ ዘጋጠመ ብኸቢድ ይቆስል። ሰርገይ ኣዒንቱ ብንብዓት እናመልአ ብጉያ ናብ ጥቕኡ ይኸይድ። ካትያ ድማ ኣቦኻ ብህይወት ኣሎ እዩ ሰርገይ፣ ጽቡቕ ክኸውን እዩ ኢላ ብሕሽውታ እናተዛረበት ከተጸናንዖ ትፍትን። ሰርገይ ኣብ ጥቓ እቲ ኮማንደር ኮፍ ኢሉ ኢዱ ኣጻብዕቱ ይሕዞ። እቲ ኮማንደር ኣዒንቱ ይኸፍት። ድምጹ ዝደኸመ ኮይኑ ግና ርጉእ ነበረ። ኣይትብከ ወደይ፣ ምኽንያቱ ወታደር ፈጺሙ ኣይበክን እዩ ይብሎ። ንጽባሒቱ ሰርገይ ዳግማይ ምስ ቦጦሎኒ ማርሽ ይገብር ነበረ። እቲ ውግእ ኣብ መወዳእታ ኣብቅዐ። ጀርመን ድማ ኢዳ ሂባ ነበረት። እምበኣርከስ ክቡራት ተኸታተልቲ፣ ዛንታ ሰርገይ ብዛዕባ ኲናት ጥራይ ኣይኮነን፣ ብዛዕባ ትብዓትን ተስፋን ፈጺምካ ተስፋ ዘይምቑራጽን እዩ ዝነግር። ኩሉ ነገር ዝሰኣነ ኮይኑ ግና ገና ቀጢሉ ደው ክብልን ክዋጋእን ዝመረጸ ንእሽተይ ቆልዓ እዩ። ዛንትኡ ንልብኹም ተንኪዎ እንተ ደኣ ኮይኑ፣ ከምዚኦም ዝኣመሰሉ ቪድዮታት በብግዚኡ ምእንቲ ከብጽሑልኩም ላይክ፣ ሼር ከምኡውን ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ፣ ሰላም ጽንሑለይ።